ብኣካል ኣብ ተፈላለየ ኩርናዓት ዓለም፣ ብመንፈስ ግና ምሳይ ኮንኩም፣ እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ኣሎ ዝበሃል ካልእ ዝኸበረ ማዕድን እውን እንተሎ ዘይትመን፣ ዝኸበረ ግዜኹም ሂብኩም፣ ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ፍቑራተይ፣ ኣነ ብምሕረት ኣምላኽ ብጸሎትኩምን ሰላምን ሰናይን ጥዑምን ኣለኹ። ክብሪ ንስሙ ይኹን። ንስኻትኩም ድማ ከምዚ ኣነ ዘለኹዎን ካብዚ ኣነ ዘለኹዎ ንላዕልን ሰላምን ሰናይን ክትህልዉለይ ናይ ኩሉ እዋን ትምኒተይን ጸሎተይን እዩ። ክብሪ ንስሙ ይኹን። ፍቑራተይ፣ ንትህቡኒ ዘለኹም ሃናጺ ርእይቶታት ኩሉ ግዜ ከየመስገንኩ ክሓልፍ ኣይደልን። ሕጂ እውን ጎይታ የሱስ ኣዕዚዙ ይባርኽኩም ክብል እፈቱ። ክብሪ ንኣምላኽ ይኹን። ሎሚ እውን ጎይታ ዕድመ ሂቡና መቐጸልታ ናይታ መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ እትብል ሒዘ መጽየ ኣለኹ። ድሕሪ እዛ ሓጻር መሰጋገሪ ሙዚቃ ናብ ምሉእ ትሕዝትኡ ከብለኩም እየ እሞ ኣይተርሕቑ። ሕራይ ብሩኻተይ፣ ስለ ትዕግስትኹም ጎይታ የሱስ ኣዕዚዙ ይባርኽኩም ክብል እፈቱ። ሎሚ እቲ መንነት ኣምላኽ፣ እቲ ምፍላጥ ኣምላኽ ዝብል ኣብ ፍርዱ ዝብል ድማ ኣቲና ክንሪኦ ኢና። መበገሲ መልእኽተይ እታ ሃዋርያ ጳውሎስ ናብ ሰብ ሮሜ ዝጸሓፋ መልእኽቲ ክትከውን እያ። መልእኽቲ ጳውሎስ ናብ ሰብ ሮሜ መበል 11 ምዕራፍ መበል 33 ፍቕዲ ድማ ክትከውን እያ። ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን። ክንደይ ዘይምርመር ኮታ እዩ እቲ ፍርዱ፣ ክንደይ ብኣስኣሰር ዘይብጻሕ ከዩ እቲ መገዱ ድማ ትብል። ኣብዛ ፍቕዲ እዚኣ ክልተ ነገራት ክንርኢ የድልየና ኣሎ። እታ ሓንቲ ፍርዱ እትብል ክትከውን ከላ፣ እታ ካልኣይቲ ድማ መገዱ እትብል ክትከውን እያ። ሎሚ ግን ካብ ክልቲኤን ነታ ፍርዱ እትብል፣ ከምቲ ኣብ ዝሓለፈ ቀዳመይቲ መዓልቲ ሰሙን ኣተንቢሄልኩም ዝነበርኩ፣ እታ ፍርዱ እትብል ኢና ሎሚ ክንሪኣ። ክብሪ ንስሙ ይኹን። ሃዋርያ ጳውሎስ እንታይ ይብለና ኣሎ? ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን። ክንደይ ዘይምርመር ኮታ እዩ እቲ ፍርዱ ኢሉና። ፍርዱ እንታይ እዩ? ዘይምርመር እዩ። ፍርዱ ዘይምርመር እዩ። ፍርዱ ዘይምርመር እዩ ክንብል እንከለና፣ ሕጂ ንኣብነት ከም ሕጊ ናይ ዓለም እንተ ደኣ ኸይድና፣ ብዛዕባ ፍርዲ ዝብል ነገር ክንሓስብ ከለና፣ ፍርዲ ናይ ዓለም ንጹርን ርዱእን እዩ። ምኽንያቱ እቲ ፍርዲ ስጋዊ ፍርዲ ስለ ዝኾነ፣ ስጋዊ ፍርዲ ስለ ዝኾነ፣ ዝባር ኣለዎ፣ ዓንቀጽ ኣለዎ፣ ንኡስ ዓንቀጽ ኣለዎ እሞ፣ እቲ ፍርዲ ከምዚ ንዝገበረ ብእዝባር ክንድዚ፣ ብዓንቀጽ ክንድዚ፣ ብንኡስ ዓንቀጽ ክንድዚ፣ ንክንድዚ ዓመት ከምዚ ዓይነት ማእሰርትን መቕጻዕትን ናይ ክንድዚ ሽሕ ሚልዮን ገንዘብን ምኽፋል ይብለካ። ከምዚ ዝገበረ፣ ከምዚ ክገብር ዝተረኽበ፣ እዚ ይግብኦ ኢሉ ኸዓ ብእዝባር ክንድዚ፣ ብዓንቀጽ ክንድዚ፣ ብንኡስ ዓንቀጽ ክንድዚ ኢሉ ሓደ ዝትምነልካ ነገር ኣለዎ። እዚ ጥራይ ዋላ ስም ብምጽላም እውን፣ ስም ዘጸለመ እዚ ግብኦ፣ ከምዚ ግብኦ፣ ከምዚ ብዓንቀጽ ክንድዚ፣ ብእዝባር ክንድዚ፣ ብዓንቀጽን ብንኡስን ዓንቀጽን ክንድዚ ኢሉ ን5 ዓመት ማእሰርትን ናይ 50,000 መቕጻዕትን ንኣብነት ክብለካ ከሎ። ሕጂ እዚ ክትምርምሮ ኣየድልየካን እዩ። ከምኡ ኮይኑ ተሓንጺጹልካ ስለ ዘሎ ርዱእን ግሉጽን እዩ ማለት እዩ። ክትምርምሮ ዘድልየካ ነገር ኣይኮነን። ኣብ ፍርዲ ኣምላኽ መጺኻ ክትርኢ እንከለኻ ግን ዘይምርመር እዩ። ንሱ እንተዘይገሊጹልካ፣ ከምዚ ንዝኾነስ ከምዚ እዩ ዝግብኦ ፍርዱ ክትብሎ እትኽእል ኣይኮነን። እንታይ እየ ዝብል ዘለኹ ሕጂ? ካብ መጽሓፍ ቅዱስ ንኣምላኽ ዝፈልጥ ስለ ዝኾነ ሙሴ ሓደ ነገር ተባሂሉ፣ ሽዱሽተ መዓልቲ ዕየ፣ እታ ሳብዐይቲ መዓልቲ ግና ናይ ያህወ ኣምላኽካ ዕረፍቲ ሰንበት እያ። ብኣ ገለ ዕዮ ኣይተዓየ። እዚ ጽሑፍ ኣሎ። ንኣብነት ክዓዪ ዝተረኸበ እታ ሳብዐይቲ መዓልቲ እውን ሞት ይሙት ተባሂሉ እዩ። እዚ እውን ንጹር ነገር ኣሎ። ሓደ ግዜ ሓደ ሰብ ግና ብመዓልቲ ሰንበት ዕንጸይቲ ክወፍር ተረኺቡ። ዕንጸይቲ ክኣሪ፣ ወፍሪ ንዕንጸይቲ ከይዱ ዕንጸይቲ ኣምጺኡ ማለት እዩ። እዚ ከምዚ ክገብር ዝተረኽበ ሰብ ሕጂ በቃ ሽዱሽተ መዓልቲ ኣይትዕየ እንዲ ኢልዋ። ሽዱሽተ መዓልቲ ዕየ እንዲ ኢሉ፣ ሳብዐይቲ መዓልቲ ግን ኣይትተዓየ እንዲ ኢሉ። በዛ ሳብዐይቲ መዓልቲ እዚኣ ክዓዪ ተረኺቡ እንድዩ፣ ክመውት ጥራይ ዘለዎ ኣይኮነን ኢሉ ሙሴ። ስለምንታይ ኣይበለን? ሕጂ እቲ ሕጊ ደኣ ኣብሎ ኣሎ እንዶ? ኣሎ እንዶ ምስኡ? እሪኦ ኣሎ እንዶ? ከምኡ ግን ኣይበለን። ምኽንያቱ እቲ ፍርዲ ካልእ እውን ክኸውን ይኽእል እዩ። እቲ ፍርዲ ካልእ እውን ክኸውን ይኽእል እዩ። ኣይምርመርን ክሳብ ዝኾነ እቲ ፍርዱ ክንደይ ኮታ፣ ክንደይ ዘይምርመር ኮታ እዩ እቲ ፍርዱ እንዲ ዝብለና ዘሎ። ኣይምርመርን ክሳብ ዝኾነ እቲ ፍርዱ ባዕሉ ክገልጸልካ እዩ ዘድልዮ ማለት እዩ። ባዕሉ ክገልጸሉ ምእንቲ ንኣምላኽ ክንሓቶ ኢና ኢሉ። እቲ ኣምላኽ ዝብሎ ክንገብር ኢና ኢሉ። እንታይ ዝብል ዘለኹ? ሓንቲ ካብተን ትእዛዛት እያ። ሳብዐይቲ መዓልቲ ግና፣ እታ ሳብዐይቲ መዓልቲ ግና ናይ የሆዋ ኣምላኽካ ዕረፍቲ ሰንበት እያ እሞ ብኣ ገለ ዕዮ እኳ ኣይተዓየ እትብል ትእዛዝ እያ። ትእዛዝ ምፍራስ ማለት ከኣ ሓጢኣት እዩ። ሓጢኣት ከኣ ዓስቡ ሞት እዩ። በቃ እዚኣ ኢሉሲ ክፈርዶ ክእል ነይሩ እዩ ከም ሰብ። ከም ሓደ ንኣምላኽ ክሳብ ከምቲ ዝበሎ ሕጊ ክሳብ ከምኡ እዩ ኢሉ ጥራይ ዝፈልጥ ሰብ፣ ውሱን ገይሩ ዝፈልጦ ሰብ ተዝኸውን ሙሴ፣ በቃ እዚ ትእዛዝ ኣምላኽ ንዒቑ እዩ፣ ኣፍሪሱ እዩ፣ ኣውፅዎ፣ ብዳርባ እምኒ ይቀተል ኢሉ ምፈረዶ ነይሩ። ሕጂ ግና ሙሴ ንኣምላኽ ክፈልጦ ከሎ ከመይ እዩ ዝፈልጦ ዘሎ? ንኣምላኽ ክንድቲ ዝፈለጦ ጥራይ ዘይኮነስ ኣምላኽ ካብቲ ዝፈለጦ ንላዕሊ ምዃኑ ፈልጦ ኣሎ። ካብቲ ፈሊጠዮ ዘለኹ ካብኡ ንላዕሊ እዩ ኢሉ እዩ ንኣምላኽ ዝፈልጦ። ከምኡ ፈልጦ ስለ ዘሎ እስከ ሓንሳብ ሓዝዎ እሞ ኣብ ትሕቲ ቀይዲ እሞ ይኹን ብዛዕባኡ ኣምላኽ ዝብሎ ክሰምዕ ኢልዎ። በቃ ርእዩ እውን እዩ። ሙሴ እንታይ ርእዩ? እታ ሰብዐይቲ መዓልቲ ብኣ ገለ ዕዮ እኳ ኣይተዓየ ስለ ዝኾነ ነገሩስ፣ ብሰብዐይቲ መዓልትስ ማና እኳ ኣይወርድን እዩ ነይሩ። ንሰብዐይቲ መዓልቲ ክኾኖም ዝግብኦ ማና ብሻድሸይቲ መዓልቲ እዮም ዝእክቡ ነይሮም። ማለት በዛ ሎሚ፣ በዛ ኣብ ዘመንና ዓርቢ ንብላ ዘለና፣ ብኣ እዮም ዝእክቡ ነይሮም። እዚ እንታይ ምእንቲ? እታ ሰብዐይቲ መዓልትስ በረኻ ከይከዱ፣ ከይወፍሩ፣ ከይኣርዩ። ሕጂ በዚኣ ወሲዱ እውን ኣምላኽ ንባዕሉ እኳ ሽዱሽተ መዓልቲ ዕየ ስለ ዝበለስ፣ ሽዱሽተ መዓልቲ ማና ይወርድ ነይሩ። በታ ሰብዐይቲ መዓልቲ ገለ ዕዮ ኣይተዓየ ስለ ዝበለስ፣ ነታ ሰብዐይቲ መዓልቲ ትኾኖም ብሻድሸይቲ መዓልቲ ክእክቡ ደኣ ገብሮም ነበረ እምበር፣ ብሻብዐይቲ መዓልትስ ኣየውርድን ነይሩ ኢሉ ሙሴ። ኣምላኽ እኳ ከምዚ ካብ ገበረ፣ እስኻ ንዓ መን ኢኻ እታ እስኻ? ነቲ ኣምላኽ ዘኽበሮ ትእዛዙ፣ ኣምላኽ እኳ ባዕሉ ዘኽበሮ ትእዛዙ፣ ኣምላኽ እኳ ባዕሉ ዝቖመሉ ትእዛዙስ፣ እስኻ ትንዕቖ መን ኢኻ? ሃለ ውጥዎ ተህልዎ ክብል ይኽእል ነይሩ። እዚ ብቑዕ ኤቪደንስ እዩ ነይሩ ንሙሴ፣ ብቑዕ መርትዖ እዩ ነይሩ ንሙሴ። ግን ኣይበለን። ግን ኣይበለን። ርኢኹም፣ ንኣምላኽ ዝፈልጥ ሰብ ኣብቲ ፍርዲ መጺኡ እውን ከይተረፈ ይጥንቀቕ እዩ። ምኽንያቱ ንኣምላኽ ምፍላጥ ማለት ክንዲ እቲ ዝፈለጥካዮ ዘይኮነስ፣ ኣምላኽ ካብቲ ዝፈለጥካዮ ንላዕሊ ምዃኑ ምርዳእ እዩ። ካብቲ ዝፈለጥካዮ ንላዕሊ ምዃኑ ተረዲእኻ፣ ንዕኡ መሊስካ ክትፈልጦ ምድላይ እዩ። ሕጂ ኣምላኽ ክንዲ እቲ ዝፈለጥካዮ ጥራይ ከም ዘይኮነ፣ ከም ትፈልጥ ብኸመይ ትፈልጥ እንተ ኢልና፣ ኣብቲ ፍርድኻ ኣብኡ ፍለጥ። እቲ ፍርድኻ እንታይ ይመስል? እሱ እቲ ንኣምላኽ ምፍላጥካ መርኣያ እዩ። እዚ እቲ ኣጸቢቕና ክንግንዘቦ ዘለና ነገር። ሃዋርያ ጳውሎስ ብዛዕባ እዚ ኣብዛ መበገሲ መልእኽተይ ኮይና ዘላ ቃል ዝነበብኩልኩም እንታይ ክብል ምስ ጸንሐ እዩ እዚ ኩሉ እዚ ኢሉ ዘሎ ኢልና ተምጺእናዮ ንባዕሉ ዓብዪ መርኣያ እዩ። እንታይ ኢሉ? ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ እቲ ፍርዱ ኢሉና ኣሎ። ሮሜ ካብ ምዕራፍ 9 ጀሚርኩም ክሳብ እዛ ምዕራፍ 11 እዛ ዝነበብኳ ጥቕሲ ዘላቶ ተደኣ ርኢኹሞ፣ እዛ ኣብ ምዕራፍ 11 ጥቕሲ 33 ኢልዋ ዘሎ ክትርድኣኩም ትኽእል እያ። ቤት እስራኤል ዘይሰምዑ ትሪ ልቢ ስለ ዝበጽሖም እዩ ኢሉና ኣሎ። ንኣብነት ግን ትሪ ልቢ ከም ዝበጽሖም ኣምላኽ ስለ ዝገለጸሉ ሃዋርያ ጳውሎስ ዘስተብሃሎ ደኣ እምበር መርሚሩ ባዕሉ ዝበጽሖ ነገር ኣይነበረን። ንኣታቶም ዘትረሮም ክሳዕ ኣበይ ምዃኑ፣ ንዓሌታት ኣህዛብ ሂብዎ ዘሎ ናይ ምድሓን ግዜ፣ ኩሉ እዚ ምስ ረኣየ፣ ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ እቲ ፍርዱ ኢሉ። እቲ ንቤት እስራኤል ዝበጽሖም ትሪ ልቢ ኣቐዲሙ ኣምላኽ ብኣፍ ነቢ ኢሳያስ ተዛሪብዎ ዝነበረ ኮይኑ፣ ኣብ ምዕራፍ 6 ትንቢተ ኢሳያስ ካብ ፍቕዲ 9 ክሳብ መወዳእታ ዘሎ እንረኽቦ እዩ። እቲ ንሓያሎ ካብ ቤት እስራኤል ዝበጽሖም ትሪ ኣብ ትንቢት ኢሳያስ ምዕራፍ 6 ጥራይ ዘይኮነ፣ ትንቢት ኢሳያስ ምዕራፍ 53 ኣብቲ ቀዳማይ ፍቕዲ እውን ተዛሪብሉ ዘሎ። ነዚ ምስክርና መን ኣመኖ? ቅልጽም የሃወኸ ንመን ተጋህደሉ ኢሉ ተዛሪብዎ ዘሎ እዩ። ኣብ ካልእ ስፍራ እውን ኣብ መጽሓፍ መሃሌ መሃሌ እውን እንረኽቦ እዩ። ኣብ ትንቢት ኤርምያስ ምዕራፍ 6 እውን ከምኡ ንረኽቦ እዩ። ስለዚ ኣቐዲሙ ብናይ ትሪ ልቦም ተዛሪቡ ጸኒሑ እዩ። ስለዚ ክርስቶስ ዝኣክል ክኢላ መምህር፣ ብቓልን ብግብርን ክኢላ ዝኾነ፣ ኣብዚ ምድሪ እዚ ክምህሮም ከሎ እኳ ትሪ ልቢ በጺሕዎም ስለ ዘሎ ክሰምዕዎ ኣይከኣሉ። ነዚ ዘይምርመር ዝገብሮ ሕጂ እንታይ እዩ እንድሕር ኢልና፣ ስለምንታይ እዩ ትሪ ልቢ በጺሕዎም ንዝብል ሕቶ ክነምጽኦ ከለና እዩ እቲ ፍርዲ ኣምላኽ ዘይምርመር ምዃኑ ንረኽቦ። እዚ ትሪ ልቦም እዚ ነገሩ ኣብቲ ትንቢት ዳንኤል ምዕራፍ 9 ካብ ፍቕዲ 24 ክሳብ 26 ተጽሒፉ ዘሎ ኣብኡ ንረኽቦ እዩ እቲ ነገሩ። ንዕልወት መወዳእታ ክግበሮ፣ ሓጢኣት ክውዳእ፣ ዘለኣለማዊ ጽድቂ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ናይ ቅዱሳት ቅዱስ ክቕባእ፣ ራእይን ትንቢትን ክሕተም፣ ኣብ ህዝብኻ ኢልዎ ነቢ ዳንኤል፣ ኣብታ ቅድስቲ ከተማኻን 70 ሰሙን ተመዲቡ እዩ። ናይተን 70 ሰሙን ኩነታት ክንርኢ ከለና፣ ክሳብ 69 ሰሙን ከመይ ከም ዝኸይድ ምስ ነገረና፣ ካብኡ ጠጠው ኣቢሉ፣ እታ መበል 70 ሰሙን ከይበጽሐት 69 ሰሙን ምስ በለ፣ እቲ ናይ ቤት እስራኤል ናይ ቁጽሪ ዘመን ኣብኡ እዩ ጠጠው ድብል። ክሳብ እታ መበል 70 ሰሙን እትመልእ ዘሎ ዘመናት ኩሉ ንምድሓን ኣህዛብ ዝተዋህበ ግዜ እዩ። እዚ ኩሉ እዚ ክርኢ ከሎ እዩ እምበኣር ሃዋርያ ጳውሎስ፣ ወዳጄ መዓሙቕ ኣምላኽ፣ ወዳጄ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ እቲ ፍርዱ ዝበለ። ኣብ መጽሓፍ ቅዱስና እንተ ደኣ ነቢብና፣ ዕሙቕ እንዳበልና እንተ ደኣ ከይድና፣ እንግንዘቦ ነገር ኣሎ። ንሮቤል ያዕቆብ እንታይ ከም ዝበጽሖ ኣብ ዘፍጥረት ምዕራፍ 49 ኣብተን ዳሕሮት መዓልታት እንታይ ከም ዝረኽቦ ነጊሩና ኣሎ። እንታይ ክረኽቦ እዩ? ስለምንታይ? እንታይ ስለ ዝገበረ ንዝብል እዩ ግን ድምልስ። እቲ እዝን እዝን ክረኽበካ እዩ ዝበሎ ዓስቢ ናይ ግብሩ እዩ። ብርግጽ ኣብኡ እውን እቲ ምሕረት ኣምላኽ ኣሎ። ንስምዖንን ሌውን ክረኽበኩም እዩ ዝበሎም ነገር ዓስቢ ግብሮም እዩ። ኣብቲ ዓስቢ ግብሮም ውሽጢ እውን እቲ ምሕረት ኣምላኽ ኣሎ። እዚ ንባዕሉ ዘገርም ፍርዲ እዩ። ክሳብ ኣብዚ ዓስቢ ግብሮም ዝብል ነገር ከምጻልኩም ከለኹ፣ ናብ ነገድ ዳን እንተኸይድና፣ እቲ ንዳን ተባሂሉሉ ዘሎ ነገር፣ ከምዚ ስለ ዝገበርካ ዝተባህለሉ ነገር ኣይኮነን። ኣብ መገዲ ተመን፣ ኣብ ጓል መገዲ ቀራን ተመን እዩ ኢልዎ ኣሎ። ስለዚ ነብሰይ ምድሓኑ ትጽበ እዩ ኢሉ የቐሚጥዎ ዘሎ። እንታይ ገይሩ ኢልካ ክትሓስብ ከለኻ ሓደ ነገር እዩ። ከምኡ ንኹሉ እቲ ተባሂሉ ዘሎ እንተ ደኣ ኣስተብሂልናሉ፣ ናይ ገለ ከምዚ ስለ ዝገበርካ፣ እዚ ስለ ዝገበርካ ክበሃል ከሎ፣ ናይ ገለ ከምዚ ስለ ዝገበርካ ዝበሃል ደይብሉ፣ እዚ ክረኽበኩም ኢልዎም ኣሎ። ከመይ እዩ እዚ ምስ በልካ፣ ዘይምርመር እዩ እቲ ፍርዱ ትብል እያ ትመጽእ። እሱ እዩ ዝፈልጦ። ስለምንታይ ዘይምርመር ኮይኑ ኣሎ ክነግረኩም እዩ ኣብ መወዳእታ። ንሕና ክንፈልጥ ከለና፣ ከምቲ ቀዲመ ዝበልክዎ፣ ክንፈልጥ ከለና ከምቲ ሕጊ ኣብ ሰበይቲ ብጻዩ ክዓምጽ ዝተረኽበ ይሙት እያ ትብል። ኣይኮነን ሰበይቲ ብጻዩ ኮይና፣ ሕጽይቲ ዝኾነት ሰበይቲ እውን እንተኾይና፣ ኣብኣ ዝዓመጸ ይሙት እዩ ዝብል። ኩላትና ንፈልጦ ኢና እዚ። ኣቦና ዳዊት ግና ኣብ ባትሴባ ኣትዩ፣ ክመውት ግን ኣይንነብብን ኢና። እቲ ብዳርባ እምኒ ምቕታል ኣይተመልከቶን፣ ኣይተፈረዶን። ከምኡ ንጉስ ስለ ዝኾነ ድዩ? ኣይፋል። እቲ ሕጊ ንንጉስ ኣይብል፣ ንዘይንጉስ ኣይብል። ልዕሊ ኩሉ ሕጊ እዩ እቲ ንጉስ። ንግስነት ናይቲ ንጉስ እውን ብሕጊ እዩ። ብሕግን ሳላ ሕግን እዩ። ስለዚ እቲ ንጉስ ትሕቲ ሕጊ እዩ። ኣምላኽ ባዕሉ እኳስ ከም ቃሉ እዩ። ሓለፋ ኩሉ ስሙ ንቃሉ ኣዕብይዎ ኣሎ። ስለዚ ንጉስ እውን ኩሉ ግዜ ከምቲ ሕጊ ተኾይኑ እዩ ንጉስ ዝኸውን። ትሕቲ እቲ ሕጊ እዩ። ሕጊ ልዕል ዝበለ ክኸውን ዘለዎ። ሕጂ ከምኡ ከይንብል፣ እቲ ሕጊ ልዕል ዝበለ። እዋ፣ ንዑ ደኣ እሞ መን ክፈርዶ? ምስ ደገዝማቲ መን ተማጓቲ እኮ እዩ ነገሩ ከይበሃል። ኣይፋል፣ ሕጊ እዩ እቲ ዝለዓለ። ከምኡ ክነሱ ግን ኣቦና ዳዊት ኣይሞተን። ሓደ ካልእ ዝዘመወ ግና ብዳርባ እምኒ ተቐቲሉ ኣሎ ቤት እስራኤል። ከመይ እዩ እቲ ፍርዲ? ከመይ ነቲ ካልእ፣ ከመይ ንዳዊት? ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ እቲ ፍርዱ እዩ ነገሩ። ሕጂ እውን ኣነ ኣዕዋተይ ምስ መርመርኩ ዝተምሃርክዎ ኣቦየ ዝመሃረኒ ነገር ኣሎ። ኣንታ ኣቦየ ከመይ እዩ ምስ በልክዎ ዝተምሃርክዎ ነገር ኣሎ። ሙሴ ሰበይቱ ሚድያናዊት ምዃና ጺጶራ ኩላትና ንፈልጥ ኢና። ሓደ ካብ ነገድ ዳን ሚድያናዊት ሒዙ ምስ ተረኽበ ግና 23,000 ህዝቢ ክውቅዑ ኮይኖም። እንታይ እቲ ሚስጥር? እዚ ሰብ እዚ እኳ ሙሴ ሚድያናዊት ኣእትዩ ዋላ ሓንቲ ኣይኮነን፣ ስለዚ ይከኣል እዩ ማለት እዩ ኢሉ ከይዱ ዝገበሮ እዩ። ኣብ ሙሴ ናብኡን ከመይ እዩ፣ እንታይ እዩ እቲ ነገሩ? እዚ ኩሉ እዚ ዝብሎ ዘለኹ ከምቲ ሃዋርያ ጳውሎስ ከም ሰብ እየ ዝዛረብ ዘለኹ ዝበሎ ከም ሰብ ኮይነ ክዛረብ ከለኹ እዩ። ግን እንታይ ከረድኣኩም ምስ ዘለኹ እዩ? ፍርዲ ኣምላኽ ዘይምርመር ምዃኑ። ሙሴ ሚድያናዊት ከእቱ ከሎ ዋላ ሓንቲ ይበሎን። ሓደ ካብ ነገድ ዳን ዝኾነ ሰብ ግና ኣብ ዘኍልቍ ምዕራፍ 25 ዘሎ እየ ዘምጻልኩም ዘለኹ። ሕጂ ሚድያናዊት ኣእትዩ ዝመጾ ነገር ርኢኹም ኣለኹም። ኣህዛብ ኣእትዩ ኢሎም ንሙሴ ኣሮንን ሚርያምን ኣብ ዝሓመይዎ እዋን ሙሴ ኣብ ብዘላ ቤተይ እሙን እዩ ከም ዝበለ፣ ማለት ሙሴ ኢትዮጵያዊ ሰበይቱ ምስ ኣእተወ፣ ዘኍልቍ ምዕራፍ 12 እየ ዘለኹ፣ ሓምዮሞ እዮም። ኣብ ዝሓመይዎ እዋን ኣምላኽ ባዕሉ እዩ ክምልሰሎም መጺኡ። ኣምላኽ ባዕሉ እዩ ክምልሰሎም መጺኡ እሞ መሊስሎም ከኣ። ኣብ ሙሴ ባርያይ ንምዝራብ ከመይ ደይፈራሕኩም? እዚኣ ንባዕሉ ክንመሃረሉ ኣለና ኣነ ንስኻትኩም ሎሚ። ኣፍና ዝሃበና ምዝራብ ንኣምላኽ ምፍራሕና ኣየርእን እዩ። ዝመሰለና ምዝራብና ንኣምላኽ ምፍራሕና ኣየርእን እዩ። ይመስለኒ ከይህሉ ኢልና ህድእ ምባል እዩ ፍርሃት ኣምላኽ ዘርኢ። ኣብ ሙሴ ባርያይ ንምዝራብስ ከመይ ደይፈራሕኩም ኢልዎም። ሙሴ ኣብ ብዘላ ቤተይ እሙን እዩ። ከም ንስኻትኩም ትብልዎ ዘለኹም ኣይኮነን። ኣህዛብ ኣእትዩ ከሎስ ከመይ ኢሉ እቲ ስራሕ ኣምላኽ ብኡ ቅጽል ኣሎ እኮ እዮም ዝብሉ ዘለዉ። ከመይ ኢሉስ ኣምላኽ ብኡ ዝዛረብ ኣሎ? ብኡ ጥራይ ድዩ ዝዛረብ ኣምላኽ? ብኣና ከይዛረብ እንድዩ እኮ እዮም ዝብሉ ዘለዉ። ፍርዲ ኣምላኽ ዘይምርመር ምዃኑ ኣየስተብሃልዎን ኣሮንን ሚርያምን። ጎይታይ፣ እዝስ ከመይ እዩ ነገሩ ኢሎም ተዝሓቱ ግና ምተማሃሩ። ምኽንያቱ ኣነ እውን ነዛ ዘኍልቍ ምዕራፍ 12 ሒዘ ምስ ረኣኽዋ፣ ጎይታይ፣ እዚ ነገር ከመይ ምዃኑ እዩ ምስ በልኩ፣ ዝተምሃርክዎ ነገር ስለ ዘሎ። ስለዚ ሕጂ ኣምላኽ ነዚ ከምዚ እዩ፣ ነቲ ኸኣ ከምቲ እዩ ኣይኮንኩን ዝብለኩም ዘለኹ። ኣብ ኣምላኽ ሌላን ጉሌላን ኣሎ ኣይኮንኩን ዝብል ዘለኹ፣ ብኸምኡ ከይትርድኡኒ። ግን እንታይ ዝብል ዘለኹ፣ ንኽሶ ከምዚ ነይሩ እዩ እሞ ንዓይ እውን ከምዚ እዩ ኢልካ ዝኽየድ ኣይኮነን። ንኽሶ ከምቲ እዩ እሞ ንዓይ እውን ከምኡ እዩ ማለት እዩ ኢልካ ዝኽየድ ነገር ኣይኮነን። ፍርዱ ኣይምርመርን እዩ። ንኣምላኽ ዝፈልጥ ሰብ እንታይ ይፈልጥ ኢለኩም ኣለኹ? ኣምላኽ ክንድቲ ዝፈለጦ ጥራይ ከም ዘይኮነን ካብኡ ንላዕሊ ከም ዝኾነን እፈልጦ እዩ ማለት እዩ። ስለዚ ካብኡ ንላዕሊ ከም ዝኾነ ስለ ዝፈልጥ ክፈልጦ ክደሊ እዩ። ካብኡ ንላዕሊ ከም ዝኾነ፣ ካብቲ ፈሊጥዎ ዘሎ ንላዕሊ ከም ዝኾነ እንተ ደኣ ዝሓስብ ኮይኑ፣ ፍርዲ ኣምላኽ እውን ክሳዕ እቲ ዝፈለጦ ጥራይ ከም ዘይኮነ ክፈልጥ እዩ። ካብቲ ዝፈለጦ ንላዕሊ ክህሉ ከም ዝኽእል እውን ክፈልጥ እዩ ማለት እዩ። ፍርዲ ኣምላኽ ስለምንታይ ዘይምርመር ኮይኑ እንተ ኢልና፣ ዘይምርመር ስለ ዝኾነ ድዩ ብመሰረቱ እንተ ኢልና፣ ኣይኮነን። ግናኸ ስለምንታይ ደኣ ዘይምርመር ኮይኑ እንተ ኢልና፣ እቲ መልሱ ሓደን ንጹርን እዩ። ሓደ ግዜ ቅድሚ ናብቲ መልሱ ምኻደይ፣ ንኣምላኸይ ከምዚ ክብል ሓቲተዮ፣ ትፈልጡ ዶ እስራኤላውያን፣ እዞም ዘርኢ ያዕቆብ፣ እዞም ኣብ ማእከላይ ምብራቕ ዝነብሩ፣ እኒ በዓል ሶርያ፣ እኒ በዓል ሊባኖስ፣ እኒ ዮርዳኖስን ዝጎረባብቶም ማለተይ እየ፣ ንሳቶም ስለምንታይ እዮም ክሳዕ ሕጂ ፍልስጤማውያን ኩርኳሕ ኮይኖሞም ዘለዉ እንተ ኢልና፣ ኣቦታትና ኣብርሃምን ይስሐቅን ዝመሓለሎም ነገር ስለ ዘሎ እዩ። ምሒሎምሎም እዮም። ነቦና ኣብርሃም ንጉስ ፍልስጤምን ሓለቓ ሰራዊቱን መጺኦም፣ ከምቲ ንሕና ጽቡቕ ዝገበርናልካ፣ ንስኻ እውን ንዓናን ንደቅናን ጽቡቕ ክትገብረልና፣ ንስኻ ንዓና፣ ዘርእኻ ንደቅና ክፉእ ከይትገብሩና ብኣምላኽኩም መሓለልና ኢሎሞ እዮም። ኣቦና ኣብርሃም ድማ ምሒሉ። ኣቦና ይስሐቅ ከኣ ረሓቦት ምስ ኮነሉ፣ ያህወ ምሳኻ ከም ዘሎ ሰሚዕና ኢሎም ኣብቲ ሓጎሱ መጺኦም። መቸም ምስ ተሓጎስካ፣ ነቲ ሓጎስ ዘይትቆጻጸሮን ዘይትገትኦን እንተኾንካ፣ ትብሎ ኣይትፈልጥን ኢኻ። ስለዚ ኣብቲ ሓጎሱ ኣብኣ መጺኦም፣ ከምቲ ንሕና ጽቡቕ ዝገበርናልካ፣ ንስኻ ንዓና፣ ዘርእኻ ድማ ንደቅና ክፉእ ከይትገብረና መሓለልና ኢሎሞ። ንሱ እውን ምሒሉ። ፍቓድ ኣምላኽ እንታይ ክኸውን ይኽእል ኣይበሉን። እዚ መሓላ እዚ ኣብ ቦትኡ። በቲ ሓደ ኸኣ ፍቓድ ኣምላኽ እንታይ ኮይኑ ተረኺቡ? ምድሪ ኣህዛብ ውረሱ ዝብል ኮይኑ ተረኺቡ። ውረሱ፣ ክወርሱ ኸኣ ክዋግኡ እዮም። ክዋግኡ ተኾይኖም ክፉእ ገብርዎም ኣለዉ፣ ቅጥቅጥዎም እዮም ዘለዉ ማለት እዮም። ብኻልእ ኣዘራርባ፣ ቅድሚ ምምሓሎም ፍቓድ ኣምላኽ ምስትብሃል ነይርዎም። ኣየስተብሃሉን፣ ምሒሎም። በዚ መሓላ እዚ ኩርኳሕ ኮይኖሞ፣ ኩርኳሕ ኮይኖሞም ይነብሩ ኣለዉ። ንመዋእል፣ ናይ መዋእል ጉዳይ ኮይኑ ኣሎ። ግን እዚ ምዃኑ ምስ ሓሰብኩ፣ ሓደ ግዜ ንኣምላኸይ ከምዚ ክብል ሓቲተዮ፣ "ኣቦይ ምሒሎምሎም፣ ብኸምኡ ይሳቕይዎም ኣለዉ። ኣንታ ብሩኽ ኣምላኽ፣ ግን ቃል ብቓል ሰዓር ድዩ?" ኢለ ሓቲተዮ። እወን ወይን ኣይፋል ከይበለኒ ከሎ ኸኣ፣ "ዝሰዓር እንተኾይኑ" ኢለ ቀጺለ። "ኣነ መርትዖ ኣለኒ፣ ምሽ መርትዖ ሒዝኩም ናባይ ቅረቡ ኢልካ ኣለኻ? መርትዖ ኣለኒ። እቲ መርትዖይ ድማ" ኢለዮ። ሓደ ግዜ ጎልያድ ከምዚ ኢሉ እዩ፣ ክስዕር እየ ኢሉ ስለ ዝሓሰበ፣ "ኩልኹም ምሳና ክትዋግኡ ኣየድልየኩምን" ኢልዎም ንህዝብኻ። "ሓደ ጅግና ዝበሃል ናትኩም እሱ ይውጻእ እሞ ንሱ ምሳይ ይግጠም" በለ። ክኸውን ድማ እዩ። ኣነ እንተ ደኣ ነቲ ጅግናኹም ስዒረዮ፣ ንስኹም ትግዝኡና። እቲ ጅግናኹም ንዓይ እንተ ደኣ ስዒሩኒ ኸኣ፣ ፍልስጤም ይግዝኡኹም ኢልዎም ነበረ ኢለዮ። እሞ ጅግንኦም ተሳዕረ። እሳቶም ግና ኣይተገዝኡን። እሞ ሕጂ ንህለ ኣብቲ ቃሎም ኣይጸንዑን። ፈሪሱ፣ ኣፍሪሶሞ ኣለዉ ነቲ ዘረብኦም። እሞ ከምቲ እቲኦም ፍቓድካ ስለ ዘይፈለጡ ነቲ መሓልኦም ዘፍረሱ፣ እዚ ኸኣ ነቲ ዝበልዎ ዘፍርሱ ህዝቢ ኣፍሪሶሞ እዮም። እሞ ምፍራስ ብምፍራስ ዘይዳቐስ በልክዎ። ኣህዛብሲ ኣብ መወዳእታ እዮም ፍርዶም ዝጸሩ ክብሉን ከፍርሱን ኣብ ምርጫኦም ተፈንዮም ኣለዉ። ናይቲ ምፍራሶም ፍርዲ ግና ኣብቲ መወዳእታ ኣሎ ዝብል ምላሽ ተኻረኺበ። ቃል ህዝበይ ግና፣ ህዝበይ ከም ኣህዛብ ኣይኮኑን። ርኢኹም? ሕጂ እንተ ደኣ ቀሪብካ ንኹሉ መልሲ ኣለዎ። ስለምንታይ እዩ ፍርዲ ኣምላኽ ዘይምርመር ኮይኑ ዘሎ ሕጂ? ዘይምርመር ስለ ዝኾነ ድዩ ብስሩ ተይልና? ኣይፋሉን። ግን ስለምንታይ ደኣ ዘይምርመር ኮይኑ ምስ በልና፣ ፍርዲ ኣምላኽ ኩሉ ግዜ ከም ፍልጠቱን ከም ጽድቁን ከም ሓቁን መጠን እዩ። እዚ ሓዙለይ። ፍርዲ ኣምላኽ ከም ፍልጠቱን ከም ጽድቁን ከም ሓቁን መጠን እዩ። ፍልጠቱን ጽድቁን ሓቁን ማለት ከኣ ከም እስነቱ መጠን ማለት እዩ። እንታይ ማለት እዩ? ሕጂ ሰብ እንተምጺናዮ ሓሳቡ ከም ሰብ መጠን ምዃኑ እዩ። ክንዲ ዝበልሐ ይብላሕ፣ ካብቲ ሰብ ምዃኑ ንላዕሊ ክኸይድ ኣይክእልን እዩ እቲ ብልሑ። ንዓቕሚ ሰብ ዝተፈቐደ ዓይነት ብልሒ እዩ ክህልዎ ዝኽእል። ክንዲ ዝበልሐ ብላሕ ይብለኩም ዘለኹ። ንኣብነት ሰብ ዝሓስቦን መልኣኽ ዝሓስቦን ሓደ ክኸውን ኣይክእልን እዩ፣ ናይ ፍጥረት ፍልልይ ስለ ዘሎ። ካልእ ስትራፍ። ስለዚ ኣብ ሰብን ኣብ መልኣኽን ኣምጺአ ከማን እንተ ደኣ እዚ ኢለኩም፣ ኣምላኽ ኣዝዩ ልዑል እዩ። ነቲ መንነቱ ክንዓምቆ ገና ዘይከኣልና ዘለና ኣምላኽ እዩ። ዘይዕሞቕ፣ እንተዓሞቕካ፣ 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 ቁመቱን ስፍሑን ቁመቱን ክትበጽሖ፣ ምልኣቱ ክትመልእ ክትጓዓዝ ኣለካ። እናዓሞቕካ ተዓሞቕካ እኳ ገና ኣይትበጽሖን። መመሊሱ ዝዕሞቕ ኣምላኽ እዩ። መመሊስካ ክትዓምቆ ዘለካ ኣምላኽ እዩ። መመሊስና ክንዓምቆ ዘለና ኣምላኽ እዩ። ኣቦና ዳዊት እንታይ ኢሉ? "ብቕድመይ ብድሕረይ ከበብካኒ። እዚ ፍልጠት ኣዝዩ እዩ ዝገርመኒ" ምስ በለ፣ ልዑል እዩ፣ ከርክቦ ኣይክእልን ኢሉ። በቃ እቲ ናይ ኣምላኽ ነገርሲ ልዑል ኢልዎ። ልዑል ብኹሉ ይልዕለኒ ንዓይ፣ ከርክቦ ኣይክእልን፣ ክበጽሖ ማለት እዩ፣ ክዓምቆ ኣይክእልን። ኦኬ፣ እዚኣ ንሓዝ። ሕጂ ኣምላኽ ክሓስብ ከሎ ብዛዕባይን ብዛዕባኻትኩምን ከምቲ እሱ ምዃኑ መጠን እዩ ዝሓስብ እምበር ከምቲ ንሕና ኣይኮነን ዝሓስብ እሱ። ስለዚ ንኣብነት ሰናይ ነገር ሓሲቡልና ናብታ ዝሓሰበልና ነገር ከብጽሓና ኢሉ ብሓደ ነገር ከሕልፈና ከሎ ንሕና ኡይ ንብል፣ ነጉረምርም፣ እዚ ንብል፣ እቲ ንብል። ናብ ሰናይ ከብጽሓና ደልዩ ከም ዘሎ ዘይንሓስብ። ሪኢኹም? እሱ ግን ናብ ሰናይ ከብጽሓና፣ ስለምንታይ ዘይንሓስብ ዘለና እንተኢልኩም፣ እቲ እሱ ዝሓስቦ ዓይነት ኣተሓሳስባ ከም እሱ መጠን ስለ ዝኾነ ክንበጽሖ ስለ ዘይንኽእል ጥራይ እዩ። ኣብ ሰብ ከማን፣ ኣብ ሰብ ውሽጢ፣ ቆልዓን ንዓቕሚ ኣዳም ዝበጽሐ ሰብን ወይ ቆልዓን ወላዲኡን እንተምጺእልኩም፣ ጽቡቕ ኣብነት ክኾነና ይኽእል እዩ። ቆልዓ ካሪሜለ ኮራርምቱ ዝሕስኾ ምዃኑ ስለ ትፈልጥ፣ ኖ፣ ኣይህበካን ኢልካ ምስ ኣበኻዮ፣ ኡይ ይብል። ከም ኣቦይሲ ዝበልክዎ ዘይህበኒ ኢሉ ከም ጨካን እዩ ዝርእየካ። ዋላ ይጎድኣካ ስለ ዝኾነ እንዳ ኣለያ እንተኽስቶ፣ ኣደይ ከይጎድኣካ ኢለ እኳ እየ። ዋላ እንተበልካዮ፣ ከይጎድኣካ ኢለ እንታይ ማለት እዩ ኣይርድኦን እዩ። ኡይ ይብል። እንታይ ኮይኑ? እሱ ትኽልክለኒ ኣለኻ ኢሉ እዩ ዝሓስብ ዘሎ እምበር፣ እታ ንዑ ትኽልክለሉ ዘለኻ ሓሳብ ስለምንታይ ምዃና ኣይበጽሓን ኣሎ። ስለምንታይ? እሱ ቆልዓ እዩ፣ ንስኻ ዓቢ ኢኻ እሞ ክበጽሓ ኣይክእልን እዩ ነታ ናትካ ሓሳብ ኣብታ ሰዓት። ስለዚ እቲ ንዕኡ ካሪመላ ሂበካን ኢልካ ምፍራድካ፣ እታ ፍርድኻ ክምርምራ ኣይክእልን እዩ። ንዕኡ ዘይትምርመር እያ በቲ ሰዓት። ወዳጄ መዓሙቕ እያ ትበሃል ንዑ እዚኣ። ክበጽሓ ኣይክእልን እዩ። ስለምንታይ? እሱ ከም እሱ፣ ከምቲ ዕድሚኡ፣ ከምቲ ቆልዓ ምዃኑ መጠን እዩ ሓሳቡ ዘሎ። ንስኻ ኸኣ ከም ንስኻ መጠን እዩ ሓሳብካ ዘሎ፣ ከምቲ ንዓቕሚ ኣዳም ዝበጻሕካ፣ ከምቲ ወላዲኡ ምዃንካ መጠን። ኣብ ሰብ መጺና ከማን ከምዚ ፍልልይ ኣሎ። ኣብ ሰብን ኣብ ኣምላኽን መጺና ደኣ ከመይ ይኸውን? ስለዚ ነዚ ኩሉ ኣብ ላዕሊ ክብለኩም ጽናሕኩ፣ ነዚ ከምዚ ነይሩ፣ ነቲ ግን ከምዚ ኣይነበረን። ስለምንታይ? ነዚ ከምዚ ነይሩ፣ ነቲ ከምዚ ስለምንታይ? እዚ ኩሉ ፍርዱ ዘይምርመር ምዃኑ ንኽርዳእኩም ዘቕረብኩ ኣብነታት ኩሉ፣ ናብቲ ምልኣቱ ገጽካ እንዳዓሞቕካ፣ እንዳዓሞቕካ ክትከይድ ከለኻ ግን ስለምንታይ ምዃኑ እንዳስተብሃልካ ክትመጽእ ትኽእል ኢኻ። በዚ ዘለናዮ ደረጃ ግን ኣይኮነን። ስለዚ ንኣምላኽ ክንድቲ ዝፈለጥናዮ ጥራይ ከም ዘይኮነን ካብቲ ዝፈለጥናዮ ንላዕሊ ከም ዝኾነን ክርድኣና እንተ ደኣ ጀሚሩ፣ ፍርዱ ኸኣ ክንድቲ ንሕና ዝርድኣና ዓይነት ጥራይ ክኸውን ከም ዘይክእል ክርድኣና እዩ። ክርድኣና እዩ እሞ ሽዑ እቲ ሃዋርያ ጳውሎስ ንጢሞቴዎስ ዝመዓዶ ክስቆረና እዩ። እንታይ ኢልዎ? ብታህዋኽ ኣብ ሓደ እኳ ኢድካ ኣይተንብር ኢልዎ ኣሎ። ብታህዋኽ ኢድካ ኣብ ምንባር፣ ብታህዋኽ ኣጻብዕካ ኣብ ብጻይካ ካብ ምውጥዋጥ ክትቁጠብ ኢኻ ማለት እዩ። ህድእ ክትብል ኢኻ። ደፋእ ምባል ክትጅምር ኢኻ። መንፈሳውነት ደፋእ ኣብ ምባል እያ ዘላ ብሩኻተይ። ህድእ ኣብ ምባል እዩ ዘሎ። ስለዚ ኣቦና ዳዊት እንታይ ኢሉ መስለኩም? ኣብ መዝሙር 130፣ ይቕሬታኻ ምሳኻ ኣሎ ኢልዎ ንኣምላኽ። ስለዚኦም ሰባት ዝፈርሁኻ። እንታይ ማለት እዩ? ይቕረ እትብልሲ እስኻ ኢኻ፣ ይቕረ እትብለሉ መገዲ ትፈልጥ ከኣ እስኻ ኢኻ። ብኸመይ ኢኻ ይቕረ ትብል? ትፈልጥ እስኻ ኢኻ። ስለዚ እዮም ሰባት ዝፈርሁኻ። ሰብ እንተ ደኣ ንኣምላኽ ብሓቂ ዝፈርህ ኮይኑ፣ ከምዚ ደሓን፣ ክሳብ እዛ ሰዓት እዚኣ በዲለ ኣለኹ፣ ሕጂ ይቕረ በለለይ ተኢለ ይቕረ ክብለለይ ኢልካ ትብሎ ዓይነት ነገር ኣይኮነን። ምስብሃል ዝበሃል ነገር ኣሎ ብሩኻተይ። ከምዚ ኣብ ተዋህዶን ካቶሊክን ሃይማኖታት ክንርኢ ከለና፣ ኣብ ሰሙን ሓደ ግዜ ከይድካ ወይ ኣባት ነብስኻ ጸዊዕካ ትናዘዝ፣ ከምዚ ከምዚ ገይረ፣ ደሓን በዛ መዓልቲ እዚኣ ናብ ኣባታችን ከይደ ሓጢኣተይ ክነግሮም እንዴ፣ ድሕሪ ጽባሕ ክነግሮም እንዴ፣ እዛ ሎሚ ዶ ገበርክዋ፣ ጽባሕ እውን እንድዕላ እያ እንዳበልካ ትኸዶ ነገር ኣይኮነን። እቲ ኣምላኽ ይቕረ ዝብለልካ ምዃኑ ስቕ ኢልካ ትለማመዶ ነገር ክኾን የብሉን። ሕጂ እዚ እንተ ደኣ እቲ ፍርዱ ዘይምርመር ምዃኑ ትፈልጦ ኾንካ፣ ነዚ እውን ክትፈልጥ ትጅምር ማለት እዩ። ነዚ እውን ክተስተብህሎ ትጅምር። ስለዚ ንኣምላኽ ከምቲ ዝኾነ ናብ ምፍላጡ ቢልና ንገስግስ እምበር፣ መንፈሳዊ ሌካ ሌካን ካሪመለን ጥራይ እንዳበላዕና ኣይንንበር ብሩኻት። ክንዓሙቕ ክንክእል ኣለና። ክንጓዓዝ ኣለና፣ ክንከይድ ኣለና። ነዚ እዩ እቲ ሆስእ ዝብሎ ዘሎ፣ ሕጂ ክስቆረና ዘለዎ፣ ንኣምላኽ ንፍለጦ ዝብለና ዘሎ። ስለ ዝፈለጥናዮ እንዲና ንስዕቦ፣ ንስዓቦ ኢሉና ኣሎ። ስለምንታይ? ጩራስ ኣላትና ስለ ዝኾነት። ግን እዛ ጩራ ጩራ እምበር ምልኣት ኣይኮነትን እሞ፣ ነዛ ጩራ ሒዝና ንስዓቦ፣ ክንፈልጦ ምእንቲ ምልኣት። ከምዛ ኤፌሶን ምዕራፍ 3 ኢልዎ ዘሎ፣ ኩሉ ምልኣት ኣምላኽ ክትመልኡ ኢሉና ዘሎ፣ ክንመልእ ኢና። ናብኡ ኢና ተጸዊዕና ዘለና። ግን ገለ ጩራ ምስ ሓዝና፣ መንፈሳዊ ሸውሃትና ዕግት ትብል ኣሎ። ወዲኤ፣ ረኺበ፣ ይኣኽለኒ ናብ ምባል ንኸይድ ኣለና። ምስኡ ወዲኤ፣ እኺለ፣ ይኣኽለኒ ዘብለና እንታይ? ከምዚ ናይ ቴዎሎጂ ቆቢዕ ከዓ እንድሕር ጽዕና ኣቢልና፣ እዛ ዲግሪ ትበሃል እንድሕር ጽዕና ኣቢልና፣ በቃ ምድሪ ኣይትጽርኒ ኢና ንብላ። ይቕሬታ ግበሩለይ። ወዮ ምንም ኣይበጻሕናን። ኣብ ምንም ኣይከድናን። ስለዚ ንኣምላኽ ምፍላጥ ዝበሃል ነገር በይኑ እዩ ብሩኻተይ። ብመንፈሱ፣ ከምቲ መጀመርያ ዝበልክዎ፣ ናይ መንፈስ ቅዱስ ተገላጽነት እዩ። ንኣምላኽ ምፍላጥ ማለት ብመንፈስ ቅዱስ ተገላጽነት ኣብ ውሽጥኻ እንዳመጸ ክኸይድ ከሎ እዩ። ኣብኡ እዩ ዘሎ። ኣብ ነፍሲ ወከፍ ምሕረት፣ ኣብ ነፍሲ ወከፍ ፍርዲ ኣምላኽ ምሕረት ኣምላኽ ኣሎ። ብጣዕሚ እዩ ዝገርመኩም። ነቲ ምሕረት ምስቲ ፍርዲ ብኸመይ የሳንዮ፣ ብጣዕሚ እዩ ዝገርም ኣሰራርሕኡ። ፍልጠት ኣምላኽን ጥበቡን ዘብሎ እውን ኣብዚ፣ ወዳጄ መዓሙቕ ዘብሎ ዘሎ እውን ኣብዚ እዩ ዘሎ። ንቤት እስራኤል ኣትሪርዎም ጸኒሑ፣ ምልኣት ኣህዛብ ምስ ኣተወ ኸኣ ንቤት እስራኤል ከምጽኦም ይኽእለሉ እሱ። ብዙሓት ብህልውና ኣምላኽ ናብ ዘይምእማን ከይዶምሉ ዘለዉ እንታይ እዩ ኢልኩም ተተሓቱኒ፣ ሓደ ካብኡ እዚ እዩ። ማለት እቲ ኣብ ዘመንና ዝኸውን ዘሎ፣ እቲ ዓመጽ፣ እቲ ግፍዒ፣ እቲ ከምዚ፣ እቲ ከምቲ፣ ኩሉ ዝኸውን ዘሎ እናኾነስ፣ ኣምላኽ እንተዝህሉ ስለምንታይ ስቕ ኢሉ ይሪኦ ኣሎ? ነዚ ምላሽ ምስ ሰኣኑሉ፣ በቃ የለን ማለት እዩ ናብ ምባል ኸዱ። ስቕ ኢሉ ድዩ ዝሪኦ ዘሎ ወይስ ኣይፋሉ? በየናይ መንፈሳዊ ዓይኒ ሪኦሞ? ምኽንያቱ ኣምላኽ መንፈስ እዩ። ንኣምላኽ ዝሪኣ መንፈሳዊ ኣዒንቲ እየን ዘድልያኻ። ነገረ ናይ ስጋ ነገር ብስጋ ይንበብ። ነገረ ቫይረስ ወዲ ቫይረስ ብላቦራቶሪ ትነቦ፣ ብማይክሮስኮፕ ነገር ጌርካ ትነቦ እምበር ብዓይንኻ እውን ኣይትሪኦን ኢኻ። ኣሰራርሓ ናይ ኣምላኽ፣ መገዱ፣ ኣካይዳኡ ንምርኣይ መንፈሳዊ ኣዒንቲ እየን ዘድልያኻ መጀመርያ። ስቕ ኢሉ እንተሎኸ ስለምንታይ ምባል ገዲፎም፣ ስለምንታይ ስቕ ኢሉ? ስቕ ክብል የብሉ። ስቕ ኢሉ እንተሎ እውን ስለምንታይ ኣብ ክንዲ ምባል ማለት እዩ። ሕጂ እዚ ኩሉ ኣነ ክርድኣሎም ከለኹ ሓንቲ ነገር እየ ዝርድኣሎም። እንታይ እሳ? ሓሳቡ ልዑል፣ ሓሳብ ኣምላኽ ልዑል እዩ። ከርክብዎ ከይከኣሉ ምስ ተረፉ ከምኡ ይብሉ ኣለዉ። ንሱ ኸኣ ብናትና ዓይነት ኣተሓሳስባ ኣይሓስብን እዩ፣ ከም መንነቱ እዩ ክሓስብ። ከምቲ እሱ ዝኾነ እዩ ዝሓስብ። ከምኡ እዩ ኸኣ ዝገብር። ስለዚ እኮ እቲ ጽሑፍ፣ እቲ ኣነ ሕጂ ዝገብሮ ኣይርድኣኩምን እዩ፣ ደሓር ግና ክትርድእዎ ኢኹም ዝብለና። ምስ በጻሕናዮ ማለት እዩ እኮ። ስለዚ ብፍርዱ ከይትዕንቀፍ፣ ፍርዱ ክርድኣካ እንተድለየ፣ ንኣምላኽ ክንድቲ ንስኻ ዝፈለጥካዮ ጥራይ ከም ዘይኮነ እሞ ሕሰቦ። ክንድቲ ዝፈለጥካዮ ጥራይ ኣይኮነን፣ ካብቲ ዝፈለጥካዮ ንላዕሊ ምዃኑ እሞ ኣብ ግምት ኣእትዎ። እዚ ኣብ ግምት ክተእቱ ምስ ጀመርካ፣ እቲ ፍርዱ ክንድቲ ንስኻ ትሓስቦ ወይ ክንድቲ ንስኻ ትፈርዶ ክኸውን ከም ዘይክእል ድማ ክትሓስብ ክትክእል ኢኻ። ስለዚ ንኣምላኽ ክፈርሕ ዝደሊ እንተሎ፣ መጀመርያ ንኣምላኽ ፍለጦ። ንኣምላኽ ይፈልጦ እየ ዝብል እንተሎ ኸኣ፣ ኣምላኽ ክንድቲ ዝፈለጦ ጥራይ ከም ዘይኮነ ክፈልጥ እዩ። ኣምላኽ ክንድቲ ዝፈለጦ ጥራይ ከም ዘይኮነን ካብኡ ንላዕሊ ከም ዝኾነ ክፈልጥ ዝጀመረ ሰብ ከኣ፣ እታ ፍርድኻ እውን ክንድታ ንስኻ ዝበጻሕካያ ጥራይ ክትከውን ከም ዘይብላ ክትሓስብ ክትጅምር ኢኻ። ካብኡ ንላዕሊ ክኸውን ከም ዝኽእል እቲ ፍርዲ ሓሲብካ ደፋእ ምባል ክትጅምር ኢኻ። ካልእ ክኸውን ከም ዝኽእል፣ ብኣንጻር እቲ ንስኻ ትሓስቦ ዘለኻ ክኸውን ከም ዝኽእል ክትሓስብ ክትጅምር ኢኻ። እሞ እንታይ ክኸውን ከም ዘለዎ ብልክዕ ብትኽክል ንኽትፈልጥ ንኣምላኽ ክትጽበ ኢኻ። ምጽባይ ክትመሃር ኢኻ ማለት እዩ። ምህዳእ ክትመሃር ኢኻ ማለት እዩ። ነዚ ኢኻ እቲ ጽሑፍ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ዝብለና። ተባረኹለይ። ኣብታ ትመጽእ ደላ ግዜ ድማ ብዛዕባ መገዱ ትብል ከኣ ክንርኢ ኢና። ግዜኹም ሂብኩም ስለ ዝሰማዕኩምኒ ጎይታ ብትልምንዎ ዘበለ፣ ዋ ኣምላኽ ብትብልዎ ዘበለ ድማ ይስማዕኹምን ይራኸበልኩምን። ክሳዕ ትመጽእ ዘላ ቀዳመይቲ መዓልቲ ሰሙን ሰላም ቅንያት ንኹላትና። ሻሎም።